መዓልታዊ ክንዝክሮም ዝግብኣና 10 ቃላት። ሎሚ ብጣዕሚ ደስ ብዝብል ሓሳብ ከነዕልል ኢና። ብጣዕሚ ብጣዕሚ ሓያላት ምዃኖም ካብ ዝተላዕለ እንክደጋገሙ ዋላ እኳ ሓሶት እንተኾነ ኣሚንና ንቕበሎም። ናትና ጥራይ ዘይኮነ ናይ ካልኦት ሰባት ኣእምሮ ከማን ክንቅይሮ ንኽእል ኢና። ማይንድ ሴት ፕሮግራም ዝግበር ብቓላት እዩ። ንኣብነት ካብ ንእስነቱ ኣትሒዙ ከም ዘይክእል፣ ኣብ ዝበጽሖ ከም ዘይብሉ፣ ንስኻ ካብ መን ትፍለ፣ ኣበይ ኢኻ ክትበጽሕ፣ እንታይ ንምዃን እዩ እናተባህለ ሕማቕ ነገር እናተነግሮ ዝዓበየ ቆልዓ ክእለትን ዓቕምን እንተለዎ ንፉዕ ዋላ እንተኾነ ግን ይፈርሕ፣ ክደፍር ኣይክእልን እዩ። ሓድሽ ነገር ኣይፍትንን፣ ድስኩል ይኸውን፣ ደፋር ኣይኮነን፣ መልሓስ ዓጽሚ የብላን፣ ግን ዓጽሚ እኳ ትሰብር ትበሃል። ገለ ገለ ቆልዑ ድማ ንስኻ እኮ ንፉዕ ኢኻ፣ ኣጽንዕ፣ ኣንብብ፣ ርግጸኛ እየ ኣብ ዓቢ ቦታ ክትበጽሕ ኢኻ እናተባህለ ዝዓበየ ቆልዓ ድማ ተስፋ ኣይቆርጽን እዩ፣ ኣብ ዕላምኡ እዩ ዝጸንዕ። ንምንታይ? ቃላት ሓይሊ ይኾኖ። ርኢኹም? ቃላት ይቐትሉ፣ ቃላት ይፍውሱ ዝበሃል ነዚ እዩ። ሰባት ብቓላት ጥራይ ተስፋ ይሰንቁ። ፍቑራት ብምዝርራብ፣ ብምብህሃል ፍቕሮም የደልድሉ። ቢዝነስ ዝመርሑ፣ ሃገር ዝመርሑ ሰባት ብኣንደበቶም ናይ ሰባት ቀልቢ ይስሕቡ፣ ናይ ኣህዛብ ልቢ ይሕዙ፣ ይማርኹ። ኣብ ውሽጥኻ ዘሎ መንነት ዝግለጽ ብተግባርካን ብቓላትካን እዩ። ሕጂ ንነግረኩም 10 ቃላት ስምዒትና ዝቕይሩ እዮም። ብጣዕሚ ሓያላት እዮም። ርእሰ ምትእምማን ይፈጥሩልና። ብፍላይ መዓልታዊ ኣብ ቅኑዕ ግዜ ኣብ ቅኑዕ ቦታ ምስ ንጥቀመሎም ልበ ምሉኣት ይገብሩና። ንኽንብርትዕ፣ ንኽንጸንዕ ይገብሩና። ገለ ገሊኦም ድማ ምስ ሰባት ዘለና ርክብ ብሉጽ ይገብርዎ። ብቓላት ጥራይ ብዙሕ ነገር ንቕይር። ነዞም 10 ቃላት ከም ትፈትውዎምን መዓልታዊ ከም ትጥቀሙሉን እምነተይ እዩ። እሞ ነዞም 10 ቃላት ቅድሚ ምሕባርና ግን ኣብዚ ትሰምዕዎ ሕቶ፣ ርእይቶ ወይ ሓሳብ ተለኩም ኣብ ታሕቲ ኮመንት ግበሩለይ ከንብቦ እየ። ኣብዚ ቻነል ሓደሽቲ ዝኾንኩም ድማ ሳብስክራይብ ግበሩ ኢኹም። ነዚ ዝፍንወልኩም ቪድዮታት ብቐሊሉ ንምርካብ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ናይ መጀመርያ ሓይሊ ዝህበና ዘበራብረና ቃል ናይ መርከበይ ካፒተን ኣነ እየ ዝብል እዩ። መርከብ ህይወት ተኾይና መራሒኣ ንስኻ ክትከውን ኣለካ። ኣብ ናትካ ህይወት ወሳናይ ባዕልኻ ክትከውን ኣለካ። ሓደ መራሒ መኪና ኣብ ሓንቲ ግዜ ሓንቲ መኪና ጥራሕ እዩ ክመርሕ ዝኽእል። መኪናኻ ክመርሓልካ እንተኢልካ ምናልባት መኪናኻ ክግምጥለልካ ይኽእል እዩ። ኣብ ሓደ እዋን ክልተ መኪና ክመርሕ ኣይክእልን። ሰባት ናታቶም ህይወት እንዳመርሑ ናትካ ህይወት እውን ክንመርሓልካ እንተኢሎም ክጎድኡኻ ይኽእሉ እዮም። ብሰብ ዝተኣማመን ሓንቲ መዓልቲ ምጉድኡ ኣይተርፎን እዩ። ሰባት ኣየተኣማምኑን እዮም። የዕሩኽትኻ፣ ኣብ ፍቕራዊ ርክብ ዘለዉ ሰባት፣ ቤተሰብካ፣ ኣብ ከባቢኻ ዘለዉ ሰባት ስለ ዝፈትዉኻ፣ ስለ ዝሓልዩልካ ብቕንዕና ከምዚ ግበር ኢሎም ጸቕጢ ክገብሩልካ ይኽእሉ እዮም። ከምኦም ንኽትሓስብ፣ ብናታቶም መንገዲ ንኽትከይድ፣ ከምቲ ንነገራት ንሳቶም ዝርእይዎ ንስኻ እውን ከምኡ ንኽትርኢ ከገድዱኻ ይኽእሉ እዮም። ንምኽሮም ክትሰምዖ ትኽእል ኢኻ። ግሳጼኦም ንዝብሉኻ ክትሰምዖም ትኽእል ኢኻ። ወሰንቲ ዝኾኑ ናይ ህይወትካ ጉዳያት ግን ንኽውስኑልካ ኣይተፍቅድ። ምኽንያቱ ናይ መርከብካ ካፒተን ንስኻ ኢኻ፣ መራሒኣ ንስኻ ኢኻ። ምናልባት ናታቶም ጽግዕተኛ ክትከውን ትኽእል ኢኻ። ናታቶም ገንዘብ፣ ናታቶም ልምዲ፣ ናታቶም ፍልጠት ከድልየካ ይኽእል እዩ። እንተኾነ ግን ወሳኒ ዝኾነ ናይ ህይወትካ ክፍሊ ግን ባዕልኻ ወሳናይ ክትከውን ኣለካ። ዓወት ማለት ብጣዕሚ ምሩጽ ውሳነ ምውሳን ማለት እዩ። ምሩጽ ውሳነ እትውስን ድማ ካብ ተመክሮ እዩ። ተመክሮ እትረኽቦ ድማ ካብ ዝተጋገኻዮ ውሳነ እዩ። ንምግጋይ ኣይትፍራሕ። ባዕለይ ሓላፍነት ክወስድ እየ። ግን ናይ መርከበይ ካፒተን ኣነ እየ። መራሒኣ ኣነ እየ። ስቴርሶ ዝሕዞ ኣነ እየ በል። ኩሉ ግዜ ንነብስኻ ኣዘኻኽራ። ብጣዕሚ ወሳኒ ቃል እዩ። ካልኣይ ብጣዕሚ ፍሉይ ስምዒት ዝፈጥር፣ ብጣዕሚ ደስ ዝብል ቃል ድማ ተመስገን ዝብል እዩ። ብጣዕሚ ክደጋገም ኣለዎ። ሓደ ሓደ ግዜ ኣብ ህይወትና ደቂስካ ምሕዳር እኮ ተኣምር እዩ። ምኽንያቱ ብዝደቀሱ ዝተርፉ ብዙሓት እዮም። ሎሚ ንምርኣይ ዘይተዓደሉ ብዙሓት እዮም። ምትንፋስ ንባዕሉ እኮ ተኣምር እዩ። ብዘይ ማሽን ዘየተንፍሱ መሊኦም እዮም። ኣብ ህይወት ናጻ ዘውጽአካ ካብ ጭንቀት ዘውፅአካ ቃል እንተሎ ተመስገን ዝብል ቃል እዩ። ሓደ ሓደ ግዜ እኮ ፈጣሪ ተዘይሕግዘካ፣ ጽንዓትን ትዕግስትን ተዘይህበካ ዘይትሰግሮም ግዜያት ነይሮም እዮም። ሎሚ ንምርኣይ ቀሊል ኣይኮነን። ተስፋ ዝቖረጽካሎም መዓልታት ብዙሓት እዮም። ኣኺልኒ እዩ፣ ካብዚ ንላዕሊ ናበይ ክኸይድ እየ፣ እንታይ መዕቐሊ ኣለኒ ኢልካ ተስፋ ቆሪጽካ፣ ንስኻ ተስፋ ኣብ ዝቖረጽካሉ ቅጽበት ግን ሓድሽ ነገር ኣብ ህይወትካ፣ ሓድሽ ምዕራፍ ክኽፈት ዝረኣኻሎም ግዜያት ብዙሓት እዮም። ከመስግን እንተልካ ንኸተመስግን ብጣዕሚ ብዙሓት ምኽንያታት ኣለዉ። ህይወት እኮ ካብ ዜሮ ኣይትጅምርን እያ። ብዙሓት ልምድታት ኣለዉ፣ ብዙሓት ዝተምሃርካዮም ነገራት ኣለዉ። ንኸተመስግን ብዙሓት ምኽንያታት ኣለዉ። ተመስገን ዝብል ቃል መዓልታዊ ካብ ኣፍካ ምጥፋእ የብሉን። ደጋግሞ፣ ተመስገን በል። ሳልሳይ ድማ ኣነ ይኽእል እየ ዝብል ቃል እዩ። ኣነ ይኽእል እየ ኣብ ዝብል ቃል ዘሎ ልበ ሙሉእነት ብጣዕሚ ዝገርም እዩ። ብነብስኻ ምትእምማን ርጉጽነት ኣለዎ። ንስኻ ኣብ ነብስኻ ተዘይተኣማሚንካ፣ ንነብስኻ ከም ትኽእል ተዘይነጊርካዮ፣ ካልእ መን መጺኡ ክነግረልካ ትጽበ? ካብ ማንም ኣይትጸበ። ትኽእል ኢኻ ክሳብ ዝብለካ ሰብ ኣይትጸበ። ኣነ ይኽእል እየ በል። መሓመድ ዓሊ ኩሉ ግዜ ልምምድ ክገብር፣ ስፖርት ክሰርሕ፣ ኩሉ ግዜ "I am the greatest" ትብል ነይሩ። ኣነ ብሉጽ እየ ይብል ነይሩ። ልክዕ ከምኡ ክብል ከሎ ካብ ትህኪት ይወጽእ ነይሩ። ብሉጽ እንተኾይነ እሞ ክህከ የብለይን፣ ክብርታዕ ኣለኒ ኢሉ ይሰርሕ ነይሩ። ናይ ክፍለ ዘበኑ ብሉጽ ስፖርተኛ መሓመድ ዓሊ እዩ ኢሎም ሸሊሞሞ መሪጾሞ። ርኢኻ፣ ሓደ ሓደ ግዜ ደጋጊምካ ንነብስኻ እትነግሮም ቃላት ኣብ ህይወትካ ይኽሰቱ እዮም። ዓሊ ዝደጋገሞ ነገር ኣብ ህይወቱ ተኸሲቱ እዩ። ሰባት ኣብ ህይወቶም ነገራት እንዳተባላሸውዎም ከማን፣ ብጣዕሚ ተስፋ ዘቑርጹ ነገራት እናገጠምዎም ከማን፣ ብንጹህ ስምዒት ኣነ ይኽእል እየ፣ ብዙሕ ነገር ክቕይር እየ፣ ንቤተሰበይ ክሕግዝ ይኽእል እየ፣ ናተይ ህይወተይ ክቕይሮ ይኽእል እየ ምስ ዝብሉ ፍሉይ ስምዒት ይወሮም እዩ። ህይወቶም ምቕያር ይጅምሩ፣ ምሕያል ይጅምሩ፣ ካብ ስንፍና ይወጹ። ሕሰቦ፣ ወላ ሓደ ከይደፋፍኣካ በብመዓልቱ ንነብስኻ ኣነ ይኽእል እየ ምስ ትብል እንታይ ዓይነት ሓይሊ ከም ትረክብ። በብመዓልቱ ካብ ትደጋግሞ ቃላት ሓደ ኣነ ይኽእል እየ ዝብል ክኸውን ኣለዎ። ራብዓይ፣ ብጣዕሚ ወሳኒ ዝኾነ ቃል፣ ኩሉ ግዜ ክንደጋግሞ ዘለና ኩሉ ሓድሽ እዩ ዝብል እዩ። ብጣዕሚ ስምዒት ዝቕይር፣ ዘረጋግእ፣ ፍሉይ መንፈስ ዝፈጥር ቃል እዩ። ንምንታይ ይመስለካ? ንሕና ደቂ ሰባት ብተፈጥሮና ሓድሽ ነገር፣ ዘይተተንከፈ ነገር ንፈቱ። ዓቢ ቦታ እንህቦም ጉዳያት ሓድሽ ነገር ኢና ነዘውትር። ንኣብነት ሰብ ንልደቱ፣ ንመመረቕትኡ፣ ንመርዕኡ ሓድሽ ነገር ይገዝእ፣ ሓድሽ ይለብስ። ሓድሽ ዓመት ምስ ዝመጽእ ሓድሽ ገዛ እካ ተዘይገዝአ ገዝኡ ይሐድሶ፣ ሕብሪ ይለኽዮ፣ የጸባብቖ። ንምንታይ ይመስለኩም? መንፈስና ሓድሽ ነገር እዩ ዝጸምእ። ስለዚ ኣብ ዙርያና ዘለዉ ነገራት ከነሐድሶ፣ ከነጸብቖ ንደሊ። ኣብ ሓድሽ እየ ዘለኹ፣ ኣብ ዝሓሸ እየ ዘለኹ ንምባል ማለት እዩ። ግን ልዕሊ ቃላት ንወዲ ሰብ ዘሐድሶ የለን። ሓድሽ ዝብል ቃል ንባዕልና ምስ ንጥቀመሉ ብዙሕ ነገር ኢና ንቕይር። ንኣብነት ንግሆ ክትስእ እንከለኻ ሎሚ ንዓይ ሓድሽ መዓልቲ እዩ በል። ሓቂ እዩ፣ ሓድሽ መዓልቲ እዩ ናይ ሎሚ መዓልቲ። ቅድሚ ሕጂ ዝረኣዮ ሰብ የለን፣ ሓድሽ እዩ። ዝሓለፈን መዓልታት ኣድከምቲ፣ ኣሰልቸውቲ ነይሮም ክኾኑ ይኽእሉ እዮም። ናይ ሎሚ መዓልቲ ግን ሓድሽ እዩ። ከምኡ ምስ ትብል ንነገራት ከም ሓድሽ ኢኻ ትሪኦም። ዘሰልችውኻ ነገራት ከም ብሓድሽ ኢኻ ትሪኦም። ኣነ ንባዕለይ ሓድሽ እየ በል። ካብ ድቃስካ ክትስእ ከለኻ። ንምንታይ ይመስለካ? ድቃስ መቸም ንእሽተይ ሞት እዩ ዝበሃል። ምኽንያቱ ካብ ድቃስካ ክትስእ ከለኻ ኣእምሮኻ ብጣዕሚ ብዝገርም ሓይልን ብዝገርም ትኩረትን ኣካላትካ ብግቡእ ክእዝዝ ይጅምር። ትነቓቓሕ፣ ሓድሽ ሰብ ትኸውን። ስለዚ ኩሉ ግዜ ንነብስኻ ንግሆ ክትስእ እንከለኻ ሎሚ ንዓይ ሓድሽ መዓልቲ እዩ፣ ኣነ እውን ሓድሽ ሰብ እየ፣ ፍሉይ ስምዒት ኢኻ ትፈጥር። ናብ ስምዒት ትኣቱ፣ ንዝፈራሕካዮም ነገራት ትደፍሮም፣ ዝኣመንካሉ ነገር ተተግብሮ። ኩሉ ሓድሽ እዩ ዝብል ቃል ተጠቐመሉ። ሓምሻይ ብጣዕሚ ወሳኒ ቃል እዩ። ንነብሰይ ይፈትዋ እየ ዝብል ቃል። ነብሱ ዝፈቱ ሰብ ንኻልእ ሰብ ምፍታው ይኽእለሉ እዩ። ነብሱ ዝከናኸን ሰብ ንኻልኦት ሰባት ከመይ ገይሩ ይከናኸኖም ይፈልጠሉ እዩ። ንነብሱ ግቡእ ቦታ ዘይህብ ሰብ ግን ብዙሕ ክጓዓዝ ኣይክእልን እዩ። ብቐሊሉ ብሰባት ይጉዳእ። ናይ ጥቕሚ እዩ ዝኸውን። ሓደ ሓደ ሰብ ንነብስኻ ፍቶ፣ ንነብስኻ ቀዳምነት ሃብ፣ ንነብስኻ ኣኽብር፣ ዝኣመንካሉ ነገር ግበር ምስ ትብሎ፣ ፈታዊ ነብሱ ኩን፣ ብዛዕባ ካልኦት ኣይትገደስ፣ በቃቕ ኩን፣ ስሱዕ ኩን ዝተባህለ መስሎ። ግን ነብስኻ ፍቶ ማለት ንኻልኦት ጽላእ ማለት ኣይኮነን። ነብስኻ ምኽባር ማለት ንኻልኦት ምንዓቕ ወይ ከኣ ንኻልኦት ምትሓት ማለት ኣይኮነን። ነደይ ይፈትዋ እየ ክትብል ከለኻ፣ ነቦይ ይጸልኦ እየ ማለት ድዩ? ኣይኮነን። ንስኻ ተተጠቂምካ ንኻልኦት ትጠቅም እምበር፣ ንስኻ ተዘይጸኒዕካ እኮ ንኻልኦት ኣይትጠቅምን ኢኻ። ነብስኻ ምስ ትፈቱ ኢኻ ትብርትዕን ትጸንዕን። ብድሕሪኡ ንኻልኦት ትኸውን። ንስኻ ኣደልዲልካ ተዘይረጊጽካ፣ ንኻልኦት ከመይ ጌርካ ኣደልዲሎም ከም ዝረግጹ ትገብር? ኣብ ኩልና ዘሎ ሓጎስ እኮ ኣባና ጥራይ ኣይኮነን ዘሎ። መወዳእትኡ ንኻልኦት ንምሕጋዝ ኢና ንጓየ። ሓጎስና ምስ ካልኦት ንምክፋል እዩ። ዓወታትና ምስ ካልኦት ሓቢርና ንምጽንባል። ግን መጀመርያ ንባዕልና ደው ክንብል ኣለና። ንስኻ ምስ ነብስኻ ምትዕራቕ ኣለካ። ምስ ነብስኻ ክትፋቶ ኣለካ። ሽዑ ኢኻ ንኻልኦት ትኸውን። ዘይብልካ እኮ ንኻልኦት ክትህብ ኣይትኽእልን ኢኻ። ነብስኻ ምስ ትፈቱ ንኻልኦት እውን ምፍታው ትኽእለሉ ኢኻ። ስለዚ ኩሉ ግዜ ንነብሰይ ይፈትዋ እየ፣ ክከናኸና እየ እናበልካ እናደጋገምካ ነዚ ቃል ተጠቀመሉ። ብዙሕ ለውጢ ክትርእየሉ ኢኻ።